ሰላም ክቡራት ተኸታተልትን ተሳተፍትን መደብ መድረኽ ንሰማዕቲ፣ ከመይ ቀኒኹም? ካባኻትኩም ናባኻትኩም ዝኾነት መደብኩም መደብ መድረኽ ንሰማዕቲ ብተገዳስነት ንእትሰድዎ ደብዳቤታትኩም ተቐቢላ ናብ እዛን ሓፋሽ ብሓፈሻ፣ ኣእዛን ዝምልከቶም ኣካላት ድማ ብፍላይ ክተብጽሓልኩም እንሆ ኣሃዱ ትብል ኣላ። ኩላትና ከም እንግንዘቦ ኣብ ከከባቢና እንምልከቶን እንዕዘቦን ኣገናዕ ወይ እውን ዓገብ ዘብል ትርእዮታት የጋጥመና እዩ። ነዚ ኸኣ ሓላፍነት ተሰሚዑና ነቲ ጽቡቕ ኣገናዕ ብምባል ከነተባብዕ፣ ነቲ ጉጉይ ድማ መታን ብኣግኡ ብዝምልከቶም ኣካላት ናይ መእረምታ ስጉምቲ ተወሲድዎ ፍታሕ ክርከበሉ ዓገብ ክንብል ናይ ነፍሲ ወከፍ ሓላፍነት ስለ ዝኾነ ድማ ልዑል ተገዳስነትን ተሳትፎን ዝሓትት ዕማም እዩ። እቶም ብቐጻሊ ንጡፋት ተሳተፍቲ ብምዃን ብቴሌፎን፣ ብደብዳበ ኮነ ብኣካል ትዕዝብትታትኩም እተካፍሉና ዘለኹም ግዱሳት፣ ብስም ተኸታተልቲ መደብ መድረኽ ንሰማዕቲ ካብ ልቢና ነመስግነኩም። ተሳትፎኹም ብዝለዓለ ንኽትቅጽልዎ ኸኣ ንላቦ። ከይሳዕረረ ክእረም ኣለዎ እንብሎ ምስ እንዕዘብ፣ ትህኪትን እንታይ ገደሰንን ኣወጊድና፣ ተቐላጢፍና ናብ መደብ መድረኽ ንሰማዕቲ ክንሰዶ ይግባእ። ከምዚ ምስ እንገብር፣ ነገራት ከይሳዕረሩን ንምቁጽጻሮም ድማ ልዕሊ ዓቕምና ከይሰጎሙን እንከለዉ ክንኮልፎምን ክንዕወተሎምን ንኽእል። ዘይስነ ምግባራዊ ኮነ ዘይቅርዑይ ኣካይዳ ውዒሉ ሓዲሩ እኳ ኣብ ትሕቲ ቁጽጽር እሩም ስርዓታዊ ኣካይዳ ዝኣቱ እንተኾነ፣ ብሰንኪ ሸለልትነት ግዜ ምስ ዝወስድ ግና ስሩ ብምስፍሕፋሕ ኣብ ዘይተደለየ ሃልክን ጻዕርን ዝሓትት ጽሙድ ስራሕ ክሸመካ ግድነት ይኸውን። ስለዚ መደብኩም መደብ መድረኽ ንሰማዕቲ፣ ነቶም ክሳብ ሕጂ ሰማዕቲ ጥራሕ ዘለኹም እሞ ድማ ኣብ ከባቢኹም ዓገብን ኣገናዕን ክበሃሉ ዝግብኦም ትዕዝብትታት እናስተብሃልኩም እናሃለኹም ስቕ ኢልኩም ትዕዘቡ ዘለኹም ንጡፋትን ግዱሳትን ሓለይትን ውፉያትን ክትኮኑ ትላበወኩም ኣላ። እዛ መደብ እዚኣ ስማ ከም ዝሕብሮ ምንጫኣ ንስኻትኩም፣ ስንቃ ድማ ካባኻትኩም እዩ። ብናይ ሓባር ተሳትፎ እትትርናዕን ሸቶኣ ድማ ትወቅዕን ምዃና ትፈልጡን ትርድኡን ኢኹም። ካብዚ ተበጊስናን ከምኡ ምዃኑ ኣሚንናን ኢና ኸኣ ሃየ ደኣ ኣእዳውና ኣጣሚርና ተዓዘብትን ሰማዕትን ጥራሕ ኣይንኹን፣ ኢደ ኢድካ ብምባል ነተርንዓያ ኢልና ብቐጻሊ እነዘኻኽረኩም። መብዛሕትኡ ዝሰደድኩምልና ርእይቶታትኩም ብዝምልከቶም ኣካላት ሰራሕተኛታት መንግስቲ ኣቓልቦ ተዋሂብዎም ሸቶኦም ወቒዖም እዮም። እንተቶም ውሑዳት እንተስ ብቓል እንተስ ብግብሪ ንሕቶታት ሰማዕቲ ዕሽሽ ዝበልኩም ድማ ሃየ ተበራበሩ እናበልና ናብ ናይ ሎሚ ትሕዝቶና ንሰግር ኣሎና። ርእይቶ፣ ነቐፌታ ኮነ ትዕዝብቲ ኣለና ምስ እትብሉ ናብ ድምፂ ሓፋሽ ኤርትራ ኣገልግሎት ትግርኛ መደብ መድረኽ ንሰማዕቲ ቁጽሪ ሳጹን ፖስታ 872 ኢልኩም ለኣኹልና። ወይ ድማ ብቁጽሪ ስልክታትና 120426 127750 ብምጥቃም ደውሉልና። ፎርቶ ናብ ዝርከብ ቤት ጽሕፈትና ብኣካል ብምምጻእ እውን ክትረኽቡና ትኽእሉ ኢኹም። ኣዳላውን ኣቕራብን ናይዚ መደብ ኣሮን ዓንዳየ፣ እንሆ ልኡኻትኩም ነብጽሕ። ሰናይ ምክትታል። ትሕተ ባይታዊ ማይ ጨው ኣስመራ ግቡእ ምሕደራ፣ ኣድህቦን ምቕራሕን የድልየሎም። ናብ ኣዳለውትን ኣቕረብትን መደብና መደብ መድረኽ ንሰማዕቲ ከመይ ኣለኹም? ብእተቕርቦ መደባት ሕጉስ እየ። ካብዚ ተበጊሰ ኸኣ ደው ኢለ ሓሳባተይ ክካፍል፣ ጽሒፈ ርእይቶይ ክሰድድ፣ መጺኤ ብኣካል ክረኽበኩም ኢለ ካብ ዝሓስብ ነዊሕ ኮይኑ ዘሎ። እንተኾነ ካልእ ዋኒና ስለ ዝወጠጡኒ ከምቲ ዝሓሰብክዎን ዝወጠንክዎን ክኾነለይ ኣይከኣለን ጸኒሑ። እንተ ሕጂ ግና እቲ ውሁብ ኩነት ካብቶም ክውጥጡኒ ዝጸንሑ ዋኒናት ዝዓብን ዘገድስን ኮይኑ ስለ ዝረኸብክዎ ዝገደፍኩ ገዲፈ ጽሒፈ ሰደልኩም ኣለኹ እሞ ወይ ከምታ ዘላታ ብደረቕ ጽሑፍ ወይ ከኣ ንዝምልከቶ ኣካል ኣዘራሪብኩም ግቡእን ዘዕግብን መልሲ ክትቅርቡልና ብትሕትና እላቦ። ኣርእስቲ ጽሑፈይ ትሕተ ባይታዊ ማይ ጨው ኣስመራ ግቡእ ምሕደራ፣ ኣድህቦን ምቕርሐን የድልዮ ኣሎ ብዝብል እየ ጥርንፍ ብዝበለ ከቕርቦ ፈቲነ ዘለኹ እሞ ናብ ትሕዝትኡ ከብለኩም። ማይ ህይወት እዩ ዝብል ልሙድ ኣዘራርባ ኣሎ። ነዚ ቃል እዚ ከም ቃል ጥራሕ እነድምጾ እምበር ብግቡእ ንርድኦን ኣብ ማይ ዘለና ኣረኣእያን ኣተሓሕዛን እነጸብቕ ሰባት ግና ክንደየኖት ኢና? መንግስቲ ኤርትራ ብዘይ ማይ ሓንቲ ነገር እኳ ክግበር ከም ዘይከኣል ኣንዳዕዲዑ ስለ ዝፈልጥ፣ ነዚ ጉዳይ እዚ ምስቶም ሃገር እትጠልቦም ቀዳምነታት ሰሪዑ ክነጥፈሉ ግድነት እዩ ኮይንዎ። እንሆ ድማ፣ ሳላ ከምዚ ዓይነት ርድኢትን ተበግሶን ዝተወስደ፣ ሎሚ ኣብ መላእ ሃገርና ማእለያ ዘይብለን ዓበይቲ፣ ማእከሎትን ንኣሽቱን ዲጋታት ተሃኒጸን ኣብ ህዝቢ ዓቢ መስተርሆት ፈጢረን ይርከባ ኣለዋ። ከምቲ ዝበሃል፣ ማይ ህይወት ስለ ዝኾነ፣ ብዘይ ማይ ከኣ ስለ ዘይንበር፣ ንማይ ማዕረ ህይወትና ወይ ልዕሊ ህይወትና ርኢና ክንከናኸኖን ክንዕቅቦን ይግብኣና እዩ። ኣብ ምሕደራን ኣጠቓቕማን ማይና ግና ከመይ ኣለና? ከተማ ኣስመራ ብትሕተ ባይታዊ ማይ ኣዝያ ሃብታም ምዃና ኩልና ንፈልጦ እዩ። ካብ ምብዝሑ ዝተላዕለ ነቲ ማይ ብሞተረታት ገይሮም ንደገ ዘፍስስዎ ከባቢታት ከም ዘለዉ ቅድሚ ሕጂ እውን ኣብ መደብና መደብ መድረኽ ንሰማዕቲ ተቓሊሑ ነይሩ እዩ። እወ፣ እዚ ትሕተ ባይታዊ ማይ እዚ ብግቡእ እንተዝመሓደርን ንህዝቢ እንተዝመቓራሕን ክንደይ ኮን ሰናይን ጽቡቕን ምኾነ ነይሩ። ሓሓሊፉ ብዝተፈላለዩ ተክኒካዊ ጸገማት ማይ ከምቲ ዝድለ ኣብ ህዝቢ ንኸይባጻሕ ጸገማት ክፍጠር ተኽእሎታት ኣሎ እዩ። ከምዚ ኣብ ዘጋጥመሉ እዋናት ነቲ ከተማ ኣስመራ እትውንኖ ትሕተ ባይታዊ ማይ ዝምልከቶ ኣካል ብግቡእ ኣመሓዲሩ ናብ ህዝቢ ከባጽሖ እንተዝኽእል ሕጽረታት ማይ ኣይምተራእየን። ትሕተ ባይታዊ ማይ ጨው ከተማ ኣስመራ ውሕሉል ምሕደራን መቕርሕን የድልዮ ኣሎ በሃላይ እየ። ነዚ ጽሑፍ እዚ ክሰደልኩም ዘገደደኒ ሓደ ዝተዓዘብክዎ ትዕዝብቲ ኣሎ። ትሕተ ባይታዊ ማይ ጨው ከተማ ኣስመራ ብገሊኣቶም ሰባት ብጠገለ ዘይብሉ ዋጋ ክሽየጥ ይረአ ኣሎ። ብፍሉይ ኣብ ሰብ ዓረብያ ፍራስ ኣተኲረ ክዛረብ እደሊ። እዞም ንሓደ ፊስቶ ማይ ጨው ልዕሊ 100 ናቕፋ ዝሸጡ ዘለዉ ኣካላት ዓገብ ክበሃሉ ይግባእ። ግዝያዊ ፍታሕ ኣብ ምምጻእ ተራ እኳ ይጻወቱ እንተለዉ፣ ንሓደ ፊስቶ ማይ እሞ ኸኣ ኣብታ ብማይ ሃብታም ዝኾነት ከተማ ኣስመራ ብ100ን ልዕሊኡን ክሽየጥ ክትርኢ ናይ ብሓቂ ዘተሓሳስብ እዩ። እዞም ሰባት እዚኣቶም ንሓደ ፊስቶ ብክንደይ ይመልእዎ ስለ ዘለዉ እዮም ማዕረ ብኽንድዚ ክባር ክሸጥዎ ዝኸኣሉ? ዓገብ ዘብል ተርእዮ እዩ። ናይዚ ኩሉ ጠንቂ ግና ሓደን ንጹርን መበገሲ ኣሎ። ንሱ ኸኣ ዝምልከቶ ኣካል ነቲ ከተማ ኣስመራ እትውንኖ ትሕተ ባይታዊ ማይ ጨው ብግቡእ መዝሚዙ ከመሓድሮን ከከፋፍሎን ብዘይምኽኣሉ እዩ። እዞም ተበላለጽቲ ኣካላት ከም ድላዮም ክገብሩ ክኢሎም ዘለዉ። ስለዚ ብተክኒካዊ ምኽንያታት ግዝያዊ ሕጽረት ማይ ኣብ ዘጋጥመሉ ንኸምዚኣቶም ዝኣመሰሉ ዘይሓላፍነታውያን ነጋዶ ዕድል መታን ከይንኸፍት ነቲ ዘለና ጸጋ በቲ ዘለና ዓቕሚ ብግቡእ ኣመሓዲርና ናብ ህዝቢ ከነባጽሖ እላቦ። መነጽሬ ካብ ኣስመራ። እምበኣርከስ ክቡራት ተኸታተልቲ መደብ መድረኽ ንሰማዕቲ፣ ሕጂ ድማ ብድምጺ ዝበጽሓና ርእይቶ ኣሎ፣ ናብኡ ክነብለኩም ኢና። ሃሎ። ሃሎ። መን ክብል፣ ካበይ ደዊልካ ኣለኻ? ተወልደ ይበሃል፣ ነባሪ ጸሎት እየ። ክቡር መንግስትና ነዚ ኩሉ ዝገብረልና ዘሎ ድጎማ ኣብ ትሕቲ መድሃኔኣለም ከመስግኖ እፈቱ። ተቐማጦ ጸሎት ኮይንና ዝዛረበሉ ከኣ ብዛዕባ ኣተዓዳድላ ናይ ጋዝ ኮይኑ፣ መዐደሊ ጋዝ ኣብርሃም ኪዳነ ትበሃል። ነታ ትካል ዘካይዳ ከኣ ሓዉ ጆን እዩ ዘካይዳ። ሕጂ ንሕና ብጣዕሚ ኣብ ኣተዓዳድላ ንሕና ከም እንፈልጦ ኣብ ሓንቲ ስድራ ወይ ከኣ ሓንቲ ክቦን ኣብ 2 ወርሒ ሓንሳብ ክበጽሓ ኣለዎ፣ ክበጽሓ ከም ዘለዎ ከም ዝበሃል ኢና ንፈልጥ። ንሕና ግን፣ ንሕና ብፍላይ እታ ሻሙነይቲ ጉጅለ እትበሃል ጉጅለ ዘላ ወርሒ 7 ምስ ኣተና እስካብ ሕጂ ኣየእተወትን ዘላ ማለት እዩ። ዳርጋ 7 ወርሒ ኮይኑ ኣሎ ማለት እዩ። 2023 ወርሒ 7 ምስ ኣተና እስካብ እዛ ሰዓት እዚኣ ኣየእተናን ዘለና። ዝሓለፈ ወርሒ 12 2023 እውን ንኸነእቱ ንጽበ ነርና፣ ግን እንተኾነ ግን ክነእትዎ ኣይከኣልናን። ኮታታት ኣይመሊኡ ብምባል ክበጽሓና ኣይከኣለን። ኣብቲ ሰዓት እቲ እውን ንግሆ ሰዓት 7 ዝጀመረ እስካብ 7 ናይ ምሸት ነታ ሰብ ኣብኡ ሒዝዋ ውዒሉ። እንታይ እቲ ምኽንያት ክንፈልጦ ኣይከኣልናን። ካብቲ ኣብኡ ዝረኸብናዮ ሓበሬታ እውን ኣነ ኣጋጣሚ ወደየ ሰዲደ ነይረ። ምሉእ መዓልቲ ውዒሎም ከእትዉ ኣይከኣሉን። ካብቲ ዘእተዎ ዕትሮታት ከኣ ፈቒድናዮ ኢሎም ከኣ 286 ጥራሕ እዩ ኣእትይዎም። ንሕና ከም ንፈልጦ ከኣ ወይ ከኣ ከም ንሰምዖ ከኣ ንሓንቲ ቦያጆ 400 ወይ እውን ካብኡ ንላዕሊ ከም ዘእቱ ኢና እንፈልጥ ወይ ከኣ ንሰምዕ። ሰብዚ ግን 286 ከም ዘእተዉ ሓቢሮምና። ምስኡ እውን ከም ዝብለኩም ዘለኹ ኣብ 2 ወርሒ ክበጽሓና ዝግብኦ ከኣ እናሃልኩም እዚ ኩሉ ኮይኑ ካብ ወርሒ 7 እስካብ ሕጂ ባዕልኹም ክትጽብጽብዎ ትኽእሉ ኢኹም። ካብ ሰዓት እዚ ሕጂ እውን ኣየእተናን ዘለና። ካብኡ እውን ካብ ወርሒ 7 ንሕና ካብ ነእቱ ሰለስተ ግዜ ብድሕረና ኣእትዩ ኣሎ። ኣብ ኣኼባ እውን ብድሕሪኡ ተኻይዱ ነይሩ። ኣነ ዝፈልጦም 850 ዕትሮ ወይ ከዓ ሰባት እየ ዝፈልጥ ኢሉ ነይሩ። እዞም ከባቢ 800 ዝኾኑ ዕትሮታት ጥራሕ እንድሕር ኮይኖም ንምንታይ ኣብ ሰዓቱ ዘይበፅሓና? ወይ እውን ሰለስተ ግዜ ብድሕሪ ናይ ጉጅለ ሸሞንተ ሰለስተ ግዜ ሂቡ ኣሎ። ስለዚ ንመን እዩ ዝህቦ ዘሎ? ንሱ እዩ ዘዛርበናን ዝብለናን ዘሎ። ምክንያቱ መንግስትና ኩሉ ነገር ገይሩ ንዓና እዚ ኩሉ እናገበርና ከሎ ብውልቀ ሰባት ድዩ ዝንፈገና ዘሎ ወይስ ከመይ እዩ እቲ ጉዳይ ክሕተተና፣ ንእንዳፀዓተ እውን ክሕተተና። ኣኼባ እውን ተዘሪብሉ እዩ ክንደይ ግዜ ፍታሕ ክመፅእ ኣይከኣለን። ኣብ ናይ ንኡስ ዞባ ኣኼባ፣ ኣብ ናይ ዓዲ ዞባ ኩሉ ተሓቲትሉ ፍታሕ ክርከቦ ኣይከኣለን። እቲ መልሲ በቃ ደሓን ክህቦ ክመፅእ እዩ ጥራሕ እዩ ዝበሃል፣ ሓቲትና ኣለና ጥራሕ እዩ ዝበሃል። ሕጂ ኣብቲ ዓዲ ዘሎ ህዝቢ ከዓ ብኣዝዩ ብዙሕ ህዝቢ እዩ ዘሎ። ግን ሓንቲ እያ ዘላ እታ ጋዝ። ብውሕዱ ሰለስተ ወይ ከዓ ክልተ ክህልዋ ነይርወን። ንምንታይ ካልኣይ ወይ ሳልሳይ ዘይተፈቕደ እውን ክሕተተልና ኣለዎ። ካልኣይ እውን ነዚ እንዳ ጋዚ ከምኡ ገይሩ ነቲ ህዝቢ ብዙሕ ዘከላብቶ ዘሎ ክሕተተልና ኣለዎ። እንዳ ፀዓት እውን ገዛ ርእሶም ክንደይ ግዜ ክህብ ከም ዘለዎ እውን ክንደይ ግዜ ፍቓድ ከም ዝሃብዎ ክሕተትሉ ሓቲት ሕቶም መልሲ ክህቡና ኣለዎም ዝብል ርእይቶ ኣለና። ካብኡ ቀፂሉ እውን እቲ ህዝቢ ከባቢ እውን ምናልባት ክብድ ስለ ዝኾነ ርእይቶ እንተዝወሃቦ ብሬድዮ ናይ ቴሌፎን ዕድል እንተዝወሃቦ እሞ ንረርእይቱ እንተዝህብ ዘሎ ሽግራት እውን ኩሉ ነናቱ ርእይቶ መቕረበ ዝብል ሓሳብ ኣለና። ናይ ኩሉ ርእይቶ መህብተመኩም ነይሩ፣ ናይ ኩሉ ህዝቢ ርእይቶ እንተዝወሃቦ ካብቲ ህዝቢ እውን እቲ መልሲ ምረኸብኩሞ ነይርኩም ዝብል ሓሳብ ኣለኒ። ኩሉ ግዜ እንተቐልጢፍና ኣብ 5 ወርሒ ኢና ንወስድ ኩሉ ግዜ። እቲ ምክንያት ንሕና ኣይንፈልጦን ኢና፣ ይሕተተሉ ጥራሕ ተሓቲቱ እውን ዝርከበሉ መልሲ የለን እምበር ተቐልጢፉስ 5 ወርሒ፣ ኣብ 5 ወርሒ ኢና ንወስድ ኩሉ ግዜ። ወይ እውን ኣብ 4 ወርሒ ከዓ ካብ ወርሒ 7 እስካብ ሕጂ ወርሒ 1 ሒዝና ኣለና፣ 6 ወርሒ ምሉእ ኮይኑ ኣሎ ማለት እዩ። ንሕና ግን ኣብ ዝሓለፈ እውን ዕጉባት ኣይነበርናን። ምክንያቱ ዋላ ኣብ ብዙሕ ነገር ቅሬታ ኣለና። እቲ እዚ ሰብ ብጣዕሚ ንህዝቢ ኣኽብሮት ናይ ህዝቢ እውን የብሉን። ብጣዕሚ ክትሓቶ ደሊኻ ክትመፅእ ክምልሰልካ ኣይክእልን እዩ። ብግቡእ እውን ግዜኡ ኣየኽብርን እዩ። ብዙሕ ነገር ማለት ኣብኡ ሲ ብጣዕሚ ኣኽብሮት ናይ ህዝቢ የብሉን። ዓሚል ክቡር እዩ፣ ህዝቢ ክቡር እዩ። ስለምንታይ እውን ይድንጉየና እንተኢልካ እውን መልሲ ዘይረኽቦን በቃ። ተሰሪዕኻ እውን ምሉእ መዓልቲ ኢኻ ትውዕል። ብጣዕሚ ሰብ ክትሪኦ ኣለኻ ኣዝዩ፣ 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 ኣዝዩ ካብ መጠን ላዕሊ ተሰሪዑ ኢሉ ኩሉ ኣብ ፀሓይ ንፋስን ተሃሪሙ ከዓ ይምለስ። ካልኣይቲ ወይ ሳልሰይቲ እንዳ ጋዝ ተትግበረሉ እውን ኣነ ብጣዕሚ ኣይምኣኸሎን እየ ዝብል፣ ኣነ ብዝሒ ህዝቢ ስለ ዘሎ ኣብቲ ዓዲ ማለት እዩ። እምበኣርከስ ክቡራት ተኸታተልቲ መደብ መድረኽ ንሰማዕቲ፣ በቲ ልሙድ ኣድራሻና ማለት ድምፂ ሓፋሽ ኤርትራ ኣገልግሎት ትግርኛ ቁፅሪ ሳጹን ፖስታ 872 ኢልኩም ለኣኹልና፣ ወይ እውን ብቁፅሪ ስልክታትና 120426፣ 127750 ደዊልኩም ሓብሩና። ፈርቶ ናብ ዝርከብ ቤት ጽሕፈትና ብኣካል ብምምጻእ ሓበሬታኹም ምስ እትህቡና ድማ ምስ ናይ ምስጋንኡ ተቐቢልና ከነእንግደኩም ኢና። ብዝተረፈ ኣብ ዝስዕብ መደባትና ብኻልእ ደብዳቤታትኩም ክሳብ እንራኸብ ጠጥዑሙ እናተመነኹ ዝፋነወኩም ኣዳላውን ኣቕራብን ዝመደብ ኣሮን ዓንዳየ። ሰላም።